እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። ኣብ 22፣ 25፣ 31 ሜትር ባንድ ከምኡ እውን ኣብ ፌስቡክን ኣብ ዩትዩብን ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ሰላምታና ተቐበሉ ክቡራት። ሎሚ 25 ነሓሰ 2013 ወይ ከዓ 31 ነሓሰ 2021 እዩ። ዝተፈላለዩ መደባት ቀሪብናልኩም ኣለና። ምሳና ጽንሑ። ዜና እዩ ዝቕድም። ድሕሪኡ ኣብ ኢትዮጵያ ሳልሳይ ዙር ማዕበል ቫይረስ ኮሮና ይጅምር ከም ዘሎ ሓበርቲ ኣሰራት ይረኣዩ ኣለዉ ንዝብል ሪፖርት ኣቐዲምና፣ ፕሬዚደንት ዩናይትድ ስቴትስ ብዛዕባ ኣፍጋኒስታን መደረ ከስምዑ እዮም ዝብል ሪፖርት ክነስዕብ ኢና። ስሩዕ መደብና ኤርትራውያን ኣብ ኣሜሪካ እዩ። ኣብ ስደት ዘለዉ ኤርትራውያን ተቐዳደምቲ ብሽክለታ ነበር ብዝመስረትዎ ማሕበር ቅድድም ብሽክለታ ኤርትራ ሰሜን ኣሜሪካ ኣቢሎም ኣብ መፋርቕ ናይዚ ወርሒ እዚ ሳልሳይ ውድድር ሰሪዖም ነይሮም። ሓደ መደብ ክነቕርበሎም ኢና። ምሳና ጽንሑ። ዜና ክነስማዕኩም ካብ ገብረ ገብረ መድህን። ከመይ ተምስዩ ዜና ከስምዐኩም። ኣብ ኢትዮጵያ 24 መስከረም 2014 ዓመተ ምህረት ሓዱሽ መንግስቲ ከም ዝምስረት ቤት ምኽሪ ወከልቲ ህዝቢ ገሊጹ። ኣፈ ጉባኤ ታገሰ ጫፎ ምስረታ መንግስቲ ምኽንያት ብምግባር ኣብ ዝሃብዎ መግለጺ፣ ናይ መወዳእታ ሶኒ ወርሒ መስከረም መንግስቲ ክምስረት እዩ፣ ብመሰረት መንግስታዊ ኣገልግሎት ዜና ኢትዮጵያ። ብመሰረት ውጽኢት 14 ሰነ 2013 ዓመተ ምህረት ዝተኻየደ ምርጫ መንግስቲ ንምምስራት ዘኽእል ሕጋዊ ኣካይዳ ኣሎ ኢሎም ይብል እቲ ዜና። ኣብ ዝሓለፈ ወርሒ ሰነ ኣብ ዝተኻየደ ምርጫ ኣብ ክልል ትግራይ ሓዊሱ ኣብ ክልል ሶማልያ ብዙሓት ከባቢታት ክልል ቤንሻንጉል ጉሙዝን መረጻ ኣይተኻየደን። ኣብ ክልል ኣምሓራ ደሴ ወሎ ግንባር ይካየድ ብዘሎ ኲናት ኣብ ደሴን ኮምበልቻን ዝኣተዉ በዝሒ ተመዛበልቲ ልዕሊ 180,000 ከም ዝበጽሐ ተፈሊጡ። ምምሕዳር ከተማ ደሴ ዓለም ለኸ ትካላት ረድኤት ንተመዛበልቲ ዝሃብዎ ጠመተ ውሑድ እዩ ክብል ወቒሱ ኣሎ። እቲ ምምዝባል ካብ ዝጅምር ቅድሚ ሰለስተ ሰሙናት ምምሕዳር ከተማ ደሴ ንተመዛበልቲ ምግቢ፣ መጽለልን ካልኦት ናውትን ንምሕጋዝ ጻዕሪ ከም ዝገበረ ሓላፊ ቤት ጽሕፈት ከንቲባ እታ ከተማ ሰይድ እሸቱ ገሊጾም። ካብ ወልያ ድሕሪ ናይ ሰለስተ መዓልታት ጉዕዞ እግሪ ደሴ ዝኣተዉ ፈንታ ጌታቸው ስልክን ኢንተርኔትን ብምቁራጹ ብዛዕባ ድሕነት ስድርኦም ንምፍላጥ ከም ዘይከኣሉ ሓቢሮም ይብል ጸብጻብ መስፍን ኣራጌ ካብ ደሴ። ሳይንቲስታት ደቡብ ኣፍሪካ ሓዱሽ ዓይነት ወይ ድማ ቫሪያንት ኮቪድ-19 ምርካቦም ገሊጾም። ሃገራዊ ኢንስቲትዩት ተመሓላለፍቲ ሕማማት እታ ሃገር ትማሊ ሰኑይ ከም ዝገለጾ፣ ብዝተኻየደ ሓዱሽ መጽናዕቲ C.1.2 ዝተብሃለ ዓይነት ንመጀመርያ ግዜ ኣብ ወርሒ ግንቦት ኣብ ደቡብ ኣፍሪካ እዩ ተራእዩ። ካብ ሽዑ ጀሚሩ እቲ ቫይረስ ናብ ካልኦት ሸውዓተ ሃገራት ኣፍሪካ፣ ኤስያ፣ ኣውሮፓን ዞባ ደቡባዊ ፓሲፊክ ኦሽያናን ተዘርጊሑ ኣሎ። እቶም ሊቃውንቲ ከም ዝሓበርዎ፣ እዚ ዓይነት ወይ ቫሪያንት ኣብ ባህሪኡ ይኹን ኣብ ምምሕልላፉን ናይ ሰባት ናይ ምክልኻል ስርዓቶም ኣብ ምትንካፍን ተመሳሳሊ እዩ ኢሎም ኣለዉ። ናይ ሕቡራት መንግስታት ፕሮግራም ከባብያዊ ሓለዋ UNEP ኣብ ዙርያ ዓለም ዝርከባ ተሽከርከርቲ መርዛም ቤንዚን ምጥቃም ከብቅዕ ዘኽብር ስነ ስርዓት ትማሊ ሶኒ ኣካይዱ። ዋና ቤት ጽሕፈት UNEP ኣብ ዝርከበላ ናይሮቢ ዝርከብ ኩባንያ ኣውቶቡሳትን ናይ ኣገልግሎት መካይንን ናብ ኤሌክትሪክ ሓይሊ ንምቕያር ይሰርሕ ኣሎ። ብውልቂ ኣብ ዝውነንን ንኣገልግሎት መጓዓዝያ ህዝቢ ዝውዕል መካይን ብኤሌክትሪክ ክሰርሓ ኣብ ዝልውጥን 4 ዓመት ዝዕድሚኡ ኩባንያ ኦፒባስ ዝሰርሑ ኢንጂነር ሉሲ ሙጉላን መሳርሕታ ኤስተር ወይርሙን ኣውቶቡስ ብኤሌክትሪክ ክሰርሓ ምልዋጥ ንዓለም ለኻዊ ዋዒ ምኽንያት ዝኾነ መርዛም ጋዝ ኣብ ምንካይ ኣስተዋጽኦ ኣለዎ ይብሉ። ን15 ዓመታት ኣብ መጓዓዝያ ህዝቢ ዝሰርሐ ዳግላስ ኣግዋታ ኣብ መዓልቲ ብማእኸላይ 80 ዶላር ንነዳዲ ከም ዘውጽእ ብምግላጽ፣ እዚ ክንኪ ድልየቱ እዩ። ምጓላን ካልኦት ደገፍቲ ንጹህ ሓይልን ዘለዎም ብድሆ ብኤሌክትሪክ ብምስራሕ ወጻኢ ክወርድ ምግባርን ተጠቀምቲ ንጹህ ሓይሊ ክጥቀሙ ምትብባዕን እዩ። ሕዚ እውን ካብ ኬንያ ከይወጻና፣ ኬንያ ኣብታ ሃገር ንፈለማ ግዜ ዝተኻየደ ሃገራዊ ቆጸራ እንስሳ በረኻ ውጽኢቱ ዕላዊ ኣብ ዝገበረትሉ እዋን፣ ንጻዕርታት ጸረ ሃደን ኣራዊት ዱር ብምሕያል ንእትወስዶም ስጉምትታት ንኢዳ። እቲ ናይ ዳህሳስ መጽናዕቲ ኣብ ከባብያዊ ሓለዋ መሳርሒ እዩ ኢላ ኣላ ኬንያ። ብመሰረት ትማሊ ሰኑይ ዝወጸ ውጽኢት ቆጸራ ዱር እንስሳት እታ ሃገር 36,280 ሓራምዝ ኣለውዋ። ኣብ 2014 ኣቋጽራ ፈረንጂ ሃደን እንስሳት ኣብ ዝለዓለ ደረጃ በጺሑ ካብ ዝነበረሉ እዋን ብ12 ሚእታዊ ክብ ኢሉ ኣሎ። ታሊባን ብዩናይትድ ስቴትስ ዝምርሑ ናይ ወጻኢ ሓይልታት ካብ ኣፍጋኒስታን ጠቕሊሎም ምውጽኦም ንካልኦት ወረርቲ መምሃሪ እዩ ክብል ሎማዕንቲ ሰሉስ ኣኽቢርዎ። ግን ምስ ዩናይትድ ስቴትስ ይኹን ምስ ዝተረፈ ማሕበረሰብ ዓለም ጽቡቕ ርክብ ክህልዎ ድሌት ኣለዎ። ቀንዲ ወሃቢ ቃል ታሊባን ዛቢዩላህ ሙጃሂድ ብዩናይትድ ስቴትስ ዝምርሑ ሓይልታት ምውጽኦም ናይ ኩላትና ዓወት እዩ ክብሉ ንኣፍጋኒስታን እንኳዕ ሓጎሰኪ ኢሎም። ታሊባን ከመይ ከም ዘመሓድሩ እውን ኣፋፍኖት ሂቦም ኣለዉ። ምስኦም ንዝነበሩ ኣባላት ሰራዊቶም ንኣፍጋንያውያን ዜጋታት ብጭካነ ከይሕዝዎም ኣተሓሳሲቦሞም። ንህዝቢ ኣፍጋኒስታን ብለውሃትን ጽቡቕ ኩነታትን ሓዝዎም ኢሎም ንሰራዊቶም። ህዝቢ እዚ እዩ ዝግብኦ ምስ በሉ ናይ ህዝቢ ኣገልገልቲ ኢኹም ኢሎም ብምዝኽኻር ኣብ ልዕሊ ህዝብኹም ኣይትጨክኑ ኢሎሞም ኣለዉ። ታሊባን እቲ መዕረፎ ነፈርቲ ብዝተኻእለ ቅልጣፈ ንናይ ንግዲ በረራ ክፉት ንምግባር ቃል ኣትዩ ኣሎ። ናይ መወዳእታ ወታደራት ዩናይትድ ስቴትስ ፕሬዚዳንት ጆ ባይደን ዘቐመጥዎ ናይ ግዜ ደረት 31 ነሓሰ ቅድሚ ምብቅዑ ወጺኦም ኣለዉ። ዩናይትድ ስቴትስን መሻርኽታን ዋላ እኳ ማእለያ ዘይብሉ ሰብ ኣብኡ እንተተረፈ እውን ንልዕሊ 123,000 ሲቪላት ካብ ኣፍጋኒስታን ኣውጺኦም ኣለዉ። ዜና ኣብዚ ይዛዘም። የቕንየልና ገብረ። እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ። ናብ ዝቕፅል ሪፖርት ክንሰግር፣ ኣብ ኢትዮጵያ ሳልሳይ ዙር ማዕበል ለበዳ ቫይረስ ኮቪድ-19 ይጅምር ከም ዘሎ ሓበርቲ ምልክታት ከም ዝተራእዩ ትካል ጥዕና ማሕበረሰብ ኢትዮጵያ ኣፍሊጡ። እቲ ዴልታ ተባሂሉ ዝጽዋዕ ዓይነት ቫይረስ ኣብቲ ሃገር ተኸሲቱ እንተኾይኑ ኣብዚ ቀረባ ከም ዝፍለጥ እውን ጠቒሱ ኣሎ። መለስካቸው ኣምሃ እዩ ካብ ኣዲስ ኣበባ ልኢኹልና፣ ምናይ ኣፈወርቂ ተቕርቦላ። ኢንስቲትዩት ማሕበረሰብ ጥዕና ኢትዮጵያ ሎሚ ረፍዲ ኣብ ዝሃቦ ጋዜጣዊ መግለጺ፣ ዝርጋሐ ለበዳ ኮቪድ-19 ብቕልጡፍ እናወሰኸ እዩ ክብል ኣፍሊጡ ኣሎ። ከም ኣበሃህላ እቲ መግለጺ፣ ብፍላይ ካብ ዝሓለፈ ሽዱሽተ ኣዋርሕ ንነጀው በቲ ለበዳ ዝተታሕዙ ሰባት ቁጽሮም ምንካዩ እቲ ማሕበረሰብ ንኽዘናጋዕ ካብ ዝገበሮ ሓደ ምኽንያት እዩ ኢሉ ኣሎ። ምስዚ ብዝተተሓሓዘ ነቲ ለበዳ ንምክልኻልን ንምቁጽጻርን ወጺኡ ዝነበረ መምርሒ ምጥሓሱ፣ ኣብ ትካላት ወሃብቲ ኣገልግሎት ይረኣዩ ዝነበሩ ሓያል ሜላታት መከላኸሊ ትግባረኦም ኣዝዩ ምንካዩ፣ ብብርኪ ሃገር ዝወጸ መምርሕታት ዘየገናዘቡ ዝተፈላለዩ ኣኼባታት፣ ኣከባብራ በዓላት፣ ኩነታት ስፖርትን ዝኣመሰሉን ለበዳ ኮቪድ-19 ዘየለ ክሳብ ዝመስል ክካየዱ ምጽንሖም ነዚ ሓድሽ ኩነታት ኮቪድ ምኽንያት እዮም ኢሉ ኣሎ። ነዚ ኩነታት ሓድሽ ዝርጋሐ ለበዳ ኮቪድ ናይቲ ኢንስቲትዩት ቀንዲ ዳይሬክተር ዶክተር ጽገረዳ ክፍለ ኣሃዛዊ መረዳእታ ብምሃብ ይገልጸኦም። የኮቪድ-19 ሶስተኛው ዙር ማዕበል፣ ሰርድ ዌቭ ወረርሽኝ በሀገራችን እየጀመረ መሆኑን የሚያመላክቱ ሁኔታዎችም በመታየት ላይ ናቸው። ሳልሳይ ዙር ማዕበል ወይ ከዓ ለብዒ ለበዳ ኮቪድ-19 ኣብ ሃገርና እናጀመረ ምዃኑ ዘመላኽቱ ኩነታት እውን ይረኣዩ ኣለዉ። ነዚ መርኣያ ዝኸውን ኮቪድ-19 ናይ ምትሓዝ መጠን ቅድሚ ሽዱሽተ ሰሙናት ዝተሓተ፣ ማለት 1.6 ሚእታዊ ኮይኑ ተመዝጊቡ ኣሎ። ኣብዚ ሕጂ ዝረኣናዮ ሰሙን ግን እቲ ቁጽሪ ብምውሳኽ ብማእኸላይ 16.5 ሚእታዊ ክብ ኢሉ ኣሎ። እዚ ዝለዓለ ወሰኽ እዩ። ድሕሪ ሸውዓተ ሰሙናት ናብ ክፍሊ ብጽኑዕ ዝሓመሙ ዝኣትዉ ሕሙማት እውን ከምኡ ክብ ኢሉ ኣሎ። ቅድሚ ሸውዓተ ሰሙናት 180 ውልቀ ሰባት ኣብ ክፍሊ ብጽኑዕ ዝሓመሙ ምክትታል ክግበረሎም ዝጸንሐ ክኸውን ከሎ፣ ኣብዚ እዋን እዚ ግን እቲ ቁጽሪ ወሲኹ 602 ውልቀ ሰባት ኣብ ክፍሊ ብጽኑዕ ዝሓመሙ ምክትታል ይግበረሎም ኣሎ ኢለን ኣለዋ። እዚ ጥራይ ኣይኮነን፣ ዶክተር ጽጌረዳ ከም ዝበልኦ እንተ ደኣ ኮይኑ፣ ብርታዐ እቲ ሕማምን ቀዛፍነቱን እውን ይሕይል ኣሎ እዩ። ከነዚህም 180 ሰዎች መካከል 11 የሚሆኑት ከስድስት ሳምንት በፊት ማለት ነው፣ ሰው ሰራሽ አጋዥ መተንፈሻ መሳሪያ ይፈልጉ የነበረ ሲሆን፣ በአሁኑ ሰዓት ግን ወደ 82 ሰዎች አድጓል። ካብዞም 180 ሰባት እቶም 11 ዝኾኑ ቅድሚ ሽዱሽተ ሰሙናት ማለት እዩ ሰብ ስራሕ መተንፈሲ መሳርሒ ዝደልዩ ዝነበሩ ክኾኑ ከለዉ፣ ኣብዚ ሕጂ ግን ናብ 82 ሰባት ክብ ኢሉ ኣሎ። ብኮቪድ-19 ህይወቶም ዝሰኣኑ ሰባት ቅድሚ ሽዱሽተ ሰሙናት 11 ዝተመዝገበ ክኾን ከሎ፣ ኣብዚ ሰሙን እዚ ግን ናብ 88 ደይቡ ኣሎ። ቅድሚ ሸውዓተ ሰሙናት ብኮቪድ-19 ዝተታሕዙ ሰባት 487 ዝነበሩ ክኾኑ ከለዉ፣ ኣብዚ ሰሙን እዚ ግን 10,050 በጺሑ ኣሎ። እዚ ዝለዓለ ወሰኽ እዩ። ቅድሚ ሸውዓተ ሰሙን ብሰንኪ ኮቪድ-19 ዝተመዝገበ ሞት ልዕሊ 85 ሚእታዊ ዝኸውን ዕድሚኦም ልዕሊ 45 ዓመት ዘለዎም ሰባት ክኾኑ ከለዉ፣ ኣብዚ እዋን እዚ ዘለና እዋናዊ መረዳእታ ከም ዘርእዮ ግን ዕድሚኦም ካብ 15 ክሳብ 24 ኣብ ዘሎ ክልል ዕድመ ዘለዉ ወይ እውን ኩሉ ክልል ዕድመ ዘካተተ ሞት ከም ዝተመዝገበ ተረጋጊጹ ኣሎ። ብተወሳኺ ኣብ ሆስፒታላት ዋሕዲ ክፍልታት መደቀሲ መሐከሚ መተንፈሲ መሳርሕን የጋጥም ኣሎ ኢለን ኣለዋ። ኣብ መላእ ዓለም ኣብ ዝተፈላለያ ሃገራት ዝተኸስተ ሳልሳይ ለብዒ ኮቪድ-19 ቀንዲ ምኽንያት እቲ ቫይረስ ርእሱ ናብ ዝተፈላለየ ሓደስቲ ዓይነታት ስለ ዝቕይር እዩ። ብፍላይ ደልታ ዝተባህለ ቫሪያንት ወይ ከዓ ልውጥ ቫይረስ ኮቪድ ምዝርግሑ ንሳልሳይ ዙር ለብዒ ቀንዲ ምኽንያት ኮይኑ ይጥቀስ። ቅድም ክብል ኣብ ኢትዮጵያ ኣልፋን ቤታን ዝተባህሉ ልውጥ እቲ ቫይረስ ከም ዝተረኽቡ ተፈሊጡ ኣሎ። እንተኾነ ደልታ ኣብ ኢትዮጵያ ምህላው ወይ ዘይምህላው ንምፍላይ ዝተፈላለዩ ስራሕ ይስራሕ ኣሎ ዝበላ ዳይሬክተር እቲ ኢንስቲትዩት ዶክተር ጽጌረዳ ከምዚ ክብላ ወሲኸን። በርካታ ማሳያዎች አሉ ዴልታ ሊሆን የሚያስችልበት። ምክንያቱም ያው የዴልታ ቫይረስ ስርጭት ፍጥነቱ፣ ሲቪሪቲው በጤና ተቋሞቻችን እያየን ነው። ደልታ ክኸውን ከም ዝኽእል ሓያለ መርኣይ ኣሎ። ምኽንያቱ ዝርጋሐ ቫይረስ ደልታ ቅልጣፊኡ ብርታዒኡን ኣብ ትካላት ጥዕናና እናረኣናዮ ኢና። ከም ዝጠቐስክዎ ቅድሚ ሽዱሽተ ሰሙናት ዝረኣናዮ 1.6 ሚእታዊ ሕጂ ናብ 16.5 ሚእታዊ ኣቲና ኣለና። ብጽኑዕ ዝሓመሙ እውን ብዝለዓለ ወሲኹ ናብ 602 በጺሑ። ዓራውትና ይመልኡ ኣለዉ። ሰብ ስራሕ መተንፈሲ መሳርሒ ዝደልዩ ይውስኹ ኣለዉ። ቁጽሪ ዝሞቱ ወሲኹ ኣሎ። ብዕድመ እውን ዝሞቱ ዝነበሩ 85 ሚእታዊ ልዕሊ 45 ዓመት ዝዕድሚኦም እዮም ነይሮም። ሕጂ ግን ኩሉ ዓይነት ዕድመ ካብኡ ንታሕቲ ዘለዉ ዝሓቆፈ እዩ። ስለዚ ደልታ ቫሪያንት ከም ዘሎ ዘምስል ምልክታት ይረአ ኣሎ ክብላ ተዛሪበን። ኣብ ኢትዮጵያ ኮቪድ-19 ንምክልኻል ካብ ዝውሰዱ ስጉምትታት ሓደ ክታበት ምሃብ ምዃኑ ዝገለጹ ከኣ ናይቲ ኢንስቲትዩት ምኽትል ቀንዲ ዳይሬክተርን ናይ ኮቪድ-19 ሃገር ለኸ ቀንዲ ኣተሓባባርን ኣቶ ኣስቻለው ኣባይነህ እዮም። ኣብ ዝመጽኣ ሒደት ኣዋርሕ ክሳብ 22 ሚልዮን ንዝበጽሑ ኢትዮጵያውያን ክታበት ንምሃብ ተወጢኑ ኣሎ ኢሎም ኣለዉ። የክትባት መጠናችን አሁን በያዝነው ኦልሬዲ በእርዳታም በግዥም እና የኮቫክስንም የጥምረቱን በመጠቀም በ2021 መጨረሻ እንግዲህ ባስቀመጥነው መንገድ የኢትዮጵያን 20%፣ ያ ማለት ወደ 22 ሚሊዮን ለሚጠጋ ዜጋ እንከትባለን ብለን ነው አቅደን እየሰራን ያለነው። መጠን ክታበትና ሕጂ ብዝሓዝናዮ ብሓገዝን ብረድኤትን ናይ ኮቫክስ ጥምረት ብምጥቃም ኣብ መወዳእታ 2021 ብዘቐመጥናዮ መንገዲ ናይ ኢትዮጵያ 20 ሚእታዊ ማለት 22 ሚልዮን ዝጽጋዕ ዜጋ ክንከትብ ኢልና ኢና ተሊምና ንሰርሕ ዘለና። ኣብ ማእኸል ኣብ ዓለም ዋሕዲ ክታበት ኣጋጢሙ ነይሩ እዩ። ሕጂ ብሓገዝን ብዝኾነን ናብቲ ዘቐመጥናዮ ውጥን ናብ መስመር ንኣቱ ኣለና። ሚኒስትሪ ጥዕና፣ ኢንስቲትዩት ጥዕና ማሕበረሰብን ካልኦት መሻርክቲ ኣካላትን ብምዃን ብሓባር ንሰርሕ ኣለና ኢሎም ኣለዉ። ህዝቢ እውን ነቶም ዝፍለጡ ሜላታት መከላኸሊ መምርሕታት ክትግብር ተላብዮም ክብል መለስካቸው ኣመሃ ካብ ኣዲስ ኣበባ ሓቢሩ ኣሎ። የቕንየልና ምንያ። እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። ካልኣይ ሪፖርት ናብዚ ናብ ዩናይትድ ስቴትስ እዩ ዝስሕበና። ፕሬዚደንት ዩናይትድ ስቴትስ ጆ ባይደን ንሰራዊት ሃገሮም ካብ ኣፍጋኒስታን ጠቕሊሉ ንምውፃእ ኣብ ዝተቐመጠ ደረት ግዜ ምጽንዖም ካብ ፖለቲካዊ ተቃወምቶምን ካብ ደገፍቶምን ነቐፌታ የስዕበሎም ኣሎ ይበል። ባይደን ብዛዕባ ውሳነታቶምን ብዛዕባ እቲ 20 ዓመት ዘቑጸረ ኲናት ኣፍጋኒስታንን ዝምልከት ሎሚ ምሸት ንህዝቢ ኣሜሪካ መደረ ከስምዑ እዮም። ወኪላት ቪኦኤ ዘዳለዎ ሪፖርታት ኣሎ። ተወልደ ወልደ ገብርኤል። ባይደንን ሰበስልጣን ምምሕዳሩን ንሰሙናት ብዛዕባ ኣብ ኣፍጋኒስታን ድሕሪ መወዳእታ ነሓሰ ምጽናሕን ዘይምጽናሕን ብዛዕባ ምግዓዝ ዜጋታት ኣሜሪካን ካልእ ጸጥታዊ ጉዳያትን ክዘራረቡ ጸኒሖም እዮም። ኣብ መወዳእትኡ ግን ፕሬዚደንት ባይደን ኣብ ውሳንኡ ጸኒዑ እቲ ጠቕሊልካ ምውጻእ ካብ ሎሚ 31 ነሓሰ ከም ዘይሓልፍ ኣፍሊጡ። ፕሬዚደንት ባይደን ብዛዕባ እቲ ሎሚ ምሸት ዝገብሮ መደረ ትማሊ ሶኒ ንሓጺር ክዛረብ ከሎ ወታደራቱ ኣብ ካቡል ክጸንሑ ዘይደለየሉ ምኽንያት ከም ዘብርህ ኣተንቢሁ ኣሎ። ኣሕሉቕ ጠቕለልቲ ወታደራዊ ስታፍን ኣብቲ ባይታ ዝነበሩ ኣዘዝቲ ሰራዊትን ብሓደ ድምፂ ዝሃብዎ ሓሳብ እዩ። ካብ ካቡል ዝግበር ምግዓዝ ነፈርቲ ሎሚ ክንዛዝሞ ዝወሰና ኢሉ ፕሬዚደንት ባይደን። እቲ ውሳነ ንድሕነት ኣሜሪካውያን ወታደራትን ኣፍጋን ሲቪላትን ምዃኑ እውን ተዛሪቡ። ጣሊባን ውሑስ ምውጻእ ክህሉ ቃል ኣትዮም እዮም፣ ዓለም ድማ ኣብ ቃሎም ክርከቡ ክጽበዮም እዩ ኢሉ ባይደን ኣስዒቡ። እንተኾነ ባይደን ኣብ ደረት ምውጻእ ምጽንዑ ነቐፌታ ይመጾ ኣሎ ካብ ተቃወምቱን ደገፍቱን። ዩናይትድ ስቴትስ ካብ ኣፍጋኒስታን ትወፅእ ዘላ 20 ዓመት ሽበራዊ መጥቃዕቲ መስከረም 11 ንኽዝከር መዓልታት ኣብ ዝተረፈሉ እዋን እዩ። እዚ መጥቃዕቲ እዚ እዩ ንኣሜሪካ ናብ ኣፍጋኒስታን ወሲድዋ፣ ንኣልቃዒዳ ንኽትሃርም፣ ከምኡ ነቶም ዘዕቀብዎም ጣሊባን። ኣዛዚ ማእከላይ እዚ ኣሜሪካ ጀነራል ኬነት ምኬንዚ ትማሊ ሶኒ ብዛዕባ እቲ ኩነታት ክገልጽ ከሎ ንቢንላደንን ብዙሓት መሳርሕቱን ናብ ፍትሒ ዘምጽአ ወታደራዊ ወፍሪ ኣፍጋኒስታን ከቢድ ዋጋ ከም ዘኽፈለ ጠቒሱ ነይሩ። 2461 ወታደራት ኣሜሪካ ምሟቶምን ልዕሊ 20,000 ምቑሳሎምን ብምዝካር ድማ ነቶም ናብ ኣፍጋኒስታን ወፊሮም ዝተዋግኡ ኣማኢት ኣሽሓት ወታደራትን ሲቪላትን መጎሱ ገሊጹ ጀነራል ምኬንዚ። ሕጂ ካብ ኣፍጋኒስታን ልዕሊ 123,000 ሲቪላት ክወፁ ከም ዝሓገዙ ሰበስልጣን ይዛረቡ። ሽሕ እኳ ቁፅሮም ዘይተነጸረ ብዙሓት ካልኦት ኣብ ኣፍጋኒስታን ከም ዝተረፉ ዝእመን እንተኾነ፣ ወታደራዊ ህላዊ ኣሜሪካ ኣብቂዑ ዝቕጽል ዲፕሎማስያዊ ብድሆ ምዃኑ ይግለጽ። ዩናይትድ ስቴትስ ሕጂ ኣብ ካቡል ዲፕሎማስያዊ ህላዊ የብላን። ሓላፊ እቲ ኤምባሲ ዝነበረ ሮስ ዊልሰን ምስታ ናይ መወዳእታ ነፋሪት ወፂኡ ኣሎ። ሚኒስትር ወጻኢ ኣንቶኒ ብሊንከን ኣብ ካቡል ኤምባሲ ዳግም ንምኽፋት ዘሎ ዕድላት ክፉት ገዲፍዎ ኣሎ። ኣብ ባህርያት ጣሊባንን ሓፈሻዊ ኩነታት ጸጥታን ዝምርኮስ እዩ ብምባል፣ ጣሊባን ብወገኑ ሃገራት ዩናይትድ ስቴትስ ከይተረፈ ዲፕሎማስያዊ ህላውአን ክቕጽላሉ ሓቲቱ እዩ። ንድሕነትኩም ውሕስነት ንህብ ኢና ዝብል ቃል እውን ኣስሚዑ ኣሎ። ዩናይትድ ስቴትስን ኣህጉራዊ መሻርክትን ግን ኣብ ቃላት ዘይኮነ ብተግባር ክንርኢ ንደሊ ይብል ሚኒስትር ወጻኢ ኣሜሪካ። ቱርኪ መሻርክቲ ዩናይትድ ስቴትስን ኔቶን እያ። ኣብ ካቡል ዲፕሎማስያዊ ህላዊኣ ከም እትቕጽሎ ኣፍሊጣ። ኣብ ካቡል ዘሎ ኤምባሲ ቱርኪ ናብ ህንጽኡ ተመሊሱ ኣሎ ኢሉ ፕሬዚደንት ኤርዶጋን። ሕጂ ዘሎ ዝዓበየ ሻቕሎት ኣብ ኣፍጋን ዝንቀሳቐስ ዳዒሽ እዩ። ዝሓለፈ ሓሙስ ዝተፈጸመን 169 ኣፍጋናውያንን 13 ወታደራት ኣሜሪካን ዝቐተለን ርእሰ ቅትለታዊ መጥቃዕቲ ፈጺመዮ ዝበለ ዳዒሽ ከይ። ትማሊ ሶኒ እውን ናብ መዓርፎ ነፈርቲ ካቡል ሮኬታት ምድርባዩ ኣፍሊጡ እዩ። ሽሕ እኳ ኣርባዕተ ሮኬታት ዕላምኦም ምስሓቶም፣ ሓደ ድማ ብናይ ኣሜሪካ ጸረ ሚሳይል ተወቂዑ ምውዳቑ ፔንታገን እንተገለጸ። ተወልደ ወልደ ገብርኤል የቐንየልና። ክንቅጽል ኤርትራውያን ኣብ ኣሜሪካ። ንመኽሰብ ዘይቆመ ማሕበር ቅድድም ብሽክለታ ኤርትራ ሰሜን ኣሜሪካ ኣብ መፋርቅ ናይ ዝወርሒ እዚ ሳልሳይ ውድድሩ ሰሪዑ ነይሩ። እዚ ብፍሉጣት ተቐዳደምቲ ብሽክለታ ኤርትራ ዝነበሩ ኦሎምፒያዊ ተቐዳዳማይ ዳንኤል ፍስሃየ፣ ስብሓት ኣስመሮምን ሲራክ ተኽለን ዝተበገሰ ማሕበር ዘተኣናገደ መደብ ቀሪብናልኩም ኣለና። ኣብርሃም ተስፋ ልኡል እዩ ኣዳልይዎ። ንሲራክን ተኽለን ኣካየዲ እቲ ውድድር ነቢይ፣ ይቕሬታ፣ ንሲራክ ተኽለን ኣካየዲ እቲ ውድድር ነቢይ ኣርኣያን ኣዘራሪብዎም ኣሎ። ናብኡ ክሕልፈኩም። ንኣብ መሰራርታን መሰረትን እቲ ማሕበር ኣመልኪቱ ንዝሓተቶ ሕቶ ሲራክ ካብ ዝሃቦ መልሲ ክቕጽል እዩ። ብዛዕባ እዚ ማሕበር ከተላልዩኒ፣ እዚ ማሕበር ብኸመይ ይቆይሙ? እቶም መስረትቲ ኸ መን እዮም? ሲራክ ብኣኻ ክጅምር። ኣዋ፣ እዚ ማሕበር እኳ ክንጅምሮ ከለና ከም ዋዛ ኢና ጀሚርናዮ። ኣነ፣ ምስ ስብሓት፣ ምስ ዳንኤል ብዙሕ ንዛረብ ነርና። ደይንራኸብ ኣብ ሓደ ቦታ፣ ከም ዝበለ ኣብ ንኩላና ዝጥዕመና ቦታ ደይንራኸብ ኢልና። ብዙሕ ንዛረብ ነርና። ምስ ዳንኤል ከዓ ሳይመን እዮብ ብሓደ ብሽክለታ ይጎዩ ስለ ዝነበሩ ዳርጋ ኣብዞም ኣርባዕተ ሰባት እያ ክንጅምራ ከለና ትብገስ ማለት እዩ። ንሕና ተራኺብና ዝኾነ ባይክ ራይድ ክንገብር እምበር ከምዚ ኢልካ ክዓቢ ኢልና እውን ኣይጀመርናዮን። ኣብ መጨረሽትኡ በል ንራኸብ ኣብ ከባቢ ዲሲ ሕሸና ኣብኡ ብዙሕ ህዝቢ ስለ ዘሎ እውን ንራኸብ ከለና ኢና ጀሚርናዮ ንሰለስቴና ማለት እዩ። ዳሕራይ ዳንኤል ፍስሃየ ከም ዘዕለልኩኻ ንሳይመን ምስኡ ስለ ብሓደ ዝጎዩ ዝነበሩ ኤክሰርሳይዝ ስለ ዝገበሩ ባይክ ራይድ ንሳሙኤል እውን ይውከሶ። ዳሕራይ ሞይፁ ኣብዚ ገለ ብናና ጀሚርናዮ። ዳሕራይ ኣብ ናይ መሰንጀር ንሰባት ክንነግር ገለ ምስ ጀመርና እቲ ድሌት ኣዝዩ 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 ላዕሊ ኮይኑ ምስ ረኸብናዮ እሞ ናብ ዕብይ ዝበለ ነገር ድዩ ንገብሮ ኢልና ሽዑ ባይክ ራይድ ዝብላ 2019 ኤሪትሪያን ሳይክሊንግ ዩኒየን ኢን ኖርዝ ኣሜሪካ 2019 ባይክ ራይድ ኢልና ጀሚርና ስላሽ ሬስ ኮይኑ ሽዑ ምኽንያቱ ኩሉ ሰብ ክንደይ ንወዳደር ውድድር ንገብር ኢሎም ዝተፋፍኡና ሽዑ ብልጫ ጌርና ቀዳማይ ካልኣይ ሳልሳይ ንዝብል ኣዳሊና ኣብ 2019 ጀሚርናያ ማለት እዩ። ንምጅማር ጥራይ ኦርጋናይዜሽን ናህና ግን ኣብ 2020 ከም ኦፊሻሊ ናን ፕሮፊት ኦርጋናይዜሽን ኣብ ስቴት ኦፍ ቨርጂኒያ ኣቑምናያ ማለት እዩ። ኦፊሻሊ ሪኮግናይዝ ኮይና ኣብ 2020 ብዝበልኩኻ ሽም ተፈሊጥና ብስቴት ኦፍ ቨርጂኒያ ክንሰርሕ ጀሚርና። ከምቲ ዝረኣኻዮ ከዓ እዚ ናይ ኮቪድ ነገር ኣተዓናቕፍና ኣይተራኸብናን። ብዝኾነ ኣብ ከባቢ ዋሽንግተን ዲሲ፣ ሜሪላንድ፣ ከምኡውን ኣትላንታ፣ ኦሃዮ ከባቢ ኣብቲ ቀረባ ቀረባ ንዲሲ ዘለዉ ተኣኪቦም ናይ ባይክ ራይድ ቻሌንጅ ራይድ ገይሮም ነቲ በዓል ኣኽቢሮም ኣዋኢሎም ማለት እዩ። ነቢ ናብኻ ክኣቱ ኣብ መንጎ ዕላማታት እዚ ማሕበር እስከ ንገርኒ። ምስ ፖለቲካዊ ጸግዒ ኣለዎ ድዩ ወይ ዝኾነ ምስ ማሕበረኮም ምስ ኤምባሲ ምስ ዝኾነ ክስታት ኣለዎ ድዩ እስከ ንገረኒ ነቢ። ዕላማ ናይዚ ማሕበር ኤርትራውያን ተቐዳደምቲ ብሽክለታ ኣብ ኣስመራ እንከለዉ ፍሉይ ህይወት እዮም ኣሕሊፎም። ብዛዕባ ቋንቋ ብሽክለታ እንተዘይኮይኑ ካልእ ዝፈልጥዎ ነገራት ኣይነበረን። ኩላ ከዓኒ በብተፈላለየ ምኽንያት ከዓኒ ኣብ ወጻኢ ሃገር ትነብር ኣላ። ሕጂ እዚ ኩሉ ፋሕ ኢሉ ተበታቲኑ ዘሎ ተቐዳዳማይ ብሽክለታ ዝነበረ፣ ደጋፊ ዝነበረ፣ መራሒ ዝነበረ፣ ብምሉኡ ኣብቲ ሕብረተሰብ ናይ ብሽክለታ ዝዋሳእ ዝነበረ ኩሉ ተበታቲኑ ፋሕ ኢሉ ይርከብ ኣሎ። ስለዚ ኣብ ሓደ መኣዲ ጌርካ ከምቲ ኣብ ኣስመራ ዘሕልፎ ዝነበረ ህይወት ሕጂ ኸ ኣብዚ ኣመሪካሲ ተራኺብናስ ውድድር እንዳሰራዕና ብማሕበር ተጠሪፍናስ ዘይነካይድ እዩ። እቲ ዕላምኡ ንምትሕቁቓፍ፣ ንምርኻብ፣ ካብ ዝኾነ ይኹን ዓይነት ፖለቲካ፣ ወገን፣ ጸግዒ፣ ሃይማኖት ነጻ ኮይኑ ቋንቋና ስፖርት እዩ። እቲ ኣብ ኤርትራ ዝግበር ዝነበረ ስፖርት ከዓኒ ኣብዚ ከዓኒ ናብ ህጻናት ንምትሕልላፍ፣ ንምትሕቁቓፍ፣ ኣብ ዝተፈላለየ ቦታ ዘለና ከዓኒ ተራኺብና ብሓደ መኣዲ ክንዝትን ናይ ቀደም ክነዕልልን እዩ እቲ ዕላምኡ። ሲራክ ናባኻ ክምለስ፣ ተሳተፍቲ እዚ ውድድር ካበይ ዝመጹ እዮም? ክንደይ ይኾኑ? በየናይ መንገዲ ኣቢልኩም ከ ትተሓባበሩ? ቀዳዳማይ ከባቢ 95 ኣቢሉ ነይሩ ይኸውን። ኣብቲ ውድድር እቲ ውድድር ካታጎራይዝ ዝገበርናዮ ንሕና ናይ ህፃናት ነይሩ። ካብ ባልቲሞር ዝመፁና ኣዝዮም ከባቢ 6 7 ቢሎም ዕድሚኦም ክሳብ 12 ቢሎም ዝመፁና ካብ ባልቲሞር ነይሮም። ንህፃናት ኢልና ዝጀመርናዮ መፋለጢ ኢልና ጀመርናዮ ካተጎሪ ነይሩ። ድሕሪኡ ናይ ደቂ ኣንስትዮ ነይሩ። ድሕሪኡ ከዓ ናይ ካልኣይ ካተጎሪ ኢልና ዝሓዝናዮ ነይሩ። ድሕሪኡ ናይ ቀዳማይ ዲቪዥን ወይ ከዓ ፈርስት ካተጎሪ ኢልና ዝሓዝናዮ ነይሩ። ኣብዚ እዋን እዚ ከዓ ሓድሽ ተሪኡ ዝረኣናዮ ሓደ ወዲ 70 75 ዓመት ኣቢሉ ኣቦ ዝመፀና ነይሩ። ሕጂ እቲ መደባት ዘሎ ንዕኦም ናይ ሽማግለታት ውድድር ከዓ ክነዳሉ ምዃንና እዩ። ኦኬ፣ ምስ ኣልግባብ ኢለ እንታይ ክሓተካ ድል ምስልካ? ኣብ ሰለስተ ውድድር ከም ዝሰናዕኩም ትነግረኒ ኣለካ ኣብ ዝሓለፈ እዋን። መምዘኒ ብቕዓት ናይቶም ተወዳደርቲ ኣለኩም ድዩ ወይስ ንኣብነት ወይስ ብዕድመ ዲኹም ትፈልይዎ? ብደረጃ ብምንታይ ዝፍለጥ እቶም ተወዳደርቲ? ፅብቕቲ። ኣብቲ መምዘኒ ብቕዓት ብደቂቕ ዝገበርናዮ መፈላለይ እኳ ኣይነበረን፣ ግን እንታይ እዩ ዝነበረ? መብዛሕትኦም እቶም ንሕና ሕጂ ኢና ጀሚርና፣ ንጥዕና ኢልና ጀሚርና እሞ ብኡ ቢልና ከዓ እተን ኣዝየን ተራቐቓ ብሽክለታ ገዚእና፣ ዕጥቅታት ገዚእና ንጎይ ኣለና። እቲ ማይልስ ኣን ኣወር ከዓ ኣቨሬጅ 18 ንወቅዕ ኣለና። ስለዚ ምሳኻትኩም ምስቶም ዓበይቲ ልዕሊ 20 ክንጎይ ኣይንኽእል ኢና ብዝበሉና መሰረት ፅቡቕ ኢልና እታ ካልኣይቲ ዲቪዥን ወይ ከዓ ካተጎሪ 2 ጌርናሉ ማለት እዩ። ኣብዚኣ ተቐዳዳማይ ዝነበረ እውን ኣብኣ ክኸይድ ይኽእል እዩ። ከምቲ ናቱ ስፒድን ከምቲ ናቱ ብቕዓትን ኣብ ፅቡቕ ቦታ ኣለኹን ኢሉ እንድሕር ነብሱ ገምጊምዋ ኣብኡ ይኸይድ። ንሕና ግን ኣብታ ቀዳመይቲ መዓልቲ ዓርቢ መምዘኒ ወሲድና እምበኣር ኣብ ከምዚ ዘለኻስ ኣብ ከምዚ ክትከውን ኣለካ ኢልና ሓሳባት ዝሃብናዮም ሰባት ኣለዉ። ግን ከም ዝበልኩኻ ብደቂቕ እኳ ኣይኮነን፣ ግን በቲ ዝሃቡና ናይ ኣብ ስትራቫ ንሪኦም፣ ስትራቫ ዝበሃል ኣሎ ኣፕሊኬሽን፣ ኣብኡ ንሪኦም 18 17 ዝኸዱ ተኾይኖም ኣብቲ ካልኣይቲ ግሩፕ ጌርና ከም መምዘኒ ወሲድናያ ማለት እዩ። ነቲ ናይ ሓበሬታ ብዝምልከት ናይ ፌስቡክ ግሩፕ ኣለና፣ ናይ ኤርትሪያን ሳይክሊንግ ዩኒየን ኖርዝ ኣሜሪካ ናይ ፌስቡክ መሴንጀር። ብኡ እቲ ሓበሬታ ብብዝሒ ዝግለጽ። ኣብኡ ከዓ እቶም ኣባላት ከዓ ዓዲ ንገብሮም፣ ከባቢ 350 ኣቢሎም ምኾኑ ኣባላት ኣለዉ ናብኡ ማለት እዩ። ካልኣይ እዚ ናይ ቫይበር ማለት እዩ። ኣብ ቫይበር እውን ከምኡ ልክዕ ኣብቲ ዝተዋህበ ሓበሬታ ኣብቲ ይወሃብ። እቲ ምኽንያት እዚ ንገብሮ ዘለና ኣብ ከባቢ ኣሜሪካ ንዘለዉ ሰባት ጥራይ ዘይኮነስ ንኩሉ ኣብ ኤሮጳን ኣብ ኣውስትራልያን ኣብ ካልኦት ዓለማት ዘለዉ ሰባት ብደቂቕ ክከታተሉና እሞ እቲ ሓበሬታ ንክበፅሖም ዝበሃል ሓሳባት እዩ። ብሳልሳይ ደረጃ ኢሜይል እዩ። ኢሜይል ነቢ ኣብኡ ብኢሜይል ኩሉ ኢሜይል ዝሰደደሉ ሰብ ብኢሜይል እውን ናይ ግሩፕ ኢሜይል ይሰድድ ኢንፎርሜሽን። ከም ራብዓይ ደረጃ ሕጂ ተፃፊፋ ኣይተወደአትን እውን ዌብሳይት ጌርና ኣለና። እቲ ዌብሳይት ግን ተፃፊ ስለ ዘይተወደአ ኢንፎርሜሽን ሕጂ ኢና ኣፕሎድ ክንገብር ጀሚርና ዘለና። ነቢ ናብኻ ክምለስ እየ። እዚ ውድድር ኣብ ዲሲ ከም ዝተኻየደ ፈሊጠ ዘለኹ፣ ካልእ ስቴትስ ናይ ኣሜሪካ ዝመፁ ተወዳደርቲ ነይሮም ዶ? ብኸመይ ትበፅሖም ክንዕኦም? ምስ ኣልግብ ኣቢለ ከዓ ምስ ምምሕዳር ዲሲ ድዩ ወይ ካልእ ናይዚ ከባቢ ዘሎ ምምሕዳራት ዝኾነ ምትእስሳር ኣለኩም ድዩ? ውድድር ኣብ ዲሲ ክንገብሮ ዝኸኣልና መጀመርያ ኦሎምፒካዊ ተቐዳዳማይ ዳንኤል ፍስሃየ ምስ ስምኦን እዮብ ከምኡ ድማ ብርሃነ ኬሲ ኣብዚ ብንጥፈት ይወዳደሩ ስለ ዘለዉ ማእከላይ ቦታ እውን ስለ ዝኾነ ነዚ ውድድር እዚ ከዓ ብቐረባ ክውድብዎ ክሰርዕዎ ክእሉ እዮም ስለ ዝኣመናሉ ኣብ ዲሲ ክግበር ወሲና ማለት እዩ። ከባቢ ዲሲ ድማ ብዙሓት ተቐዳደምቲ ኣለዉ። ምስ በዓል ዳንኤል ዝቀዳደሙ እዮም። እዚኦም ኣብቲ ናይ ቀዳማይ ዓመት ውድድር ዘካየድናዮ ብዙሕ ተዋሲኦም እዮም። ኣጋይሽና ተቐቢሎም እዮም። ዲሲ ምምራፅና እዚ ይመስል። ንቐፃሊ ግን ምስ ኣልግብ ኣቢለ ክሓተካ ደልየ ዘለኹ፣ ምስቲ ምምሕዳር ናይ ዲሲ ፅርግያ ክዓፅወልኩም ድዩ ካልእ መሳለጥያ ንክሕግዘኩም ምትእስሳር ወይ ምትሕብባር ኣለኩም ድዩ? ምትሕብባር ኣይገበርና። እቲ ቦታ ክህቡና ከም ዘይክእሉ ቢልና ኢና። ኣይ የብልና። ጥራሕ እቲ ቦታ ኩሉ ሰብ ዝቀዳደመሉ ቦታ መዘናግዒ ቦታ ስለ ዝኾነ ብኸምኡ ኢና መሪፅናዮ። ካልእ ቦታ ዓፂና ንሕና ኢልና ዝሓዝናዮ ጉዳይ የለን። ኦኬ፣ ሲራክ ናባኻ ክሰግር እየ። ክሳብ ሕጂ ዝኾነ ምስ ፖለቲካዊ ፀግዒ ወይስ ምስ ዝኾነ ናይ ኤርትራ ቤት ፅሕፈት ድዩ ምትእስሳር ከም ዘይብልኩም ክትጠቕሰለይ ፀኒሕካ እሞ ንሰለስተ ውድድር ዝኸይድ ምወላ ደኣ ካበይ ትረኽብዎ? እቲ ምንጪ ኣታዊ ናይታ ማሕበርሲ እንታይ እዩ? እዋ፣ እቲ ምንጪ ኣታዊ ናይታ ማሕበር እኳ ካብቶም ኣባላት እዩ። ኣባላት ሜምበርሽፕ፣ ናይ ሜምበርሽፕ ፊ 100 ቅርሺ ይኸፍሉ ንዓመት። ንሳ ከዓ ነቲ ሓፈሻዊ ወፃኢታት ኣብ ድራር ድዩ ኣብ ገለገለ ንጥፈታት ዝግበር ናይ ማይ፣ ናይ ጌተሮይድ፣ ነቲ ኤሌክትሮላይት ከድልየና ከሎ ናብ ግዜ ውድድር፣ ካልእ ካልእ ንኣሽቱ ንኣሽቱ ነገራት ካብቲ ሜምበርሽፕ ዝተኸፍለ ካብኡ ኢና ንገብር ዘለና። ክሳብ ሕጂ ዓበይቲ ወፃኢታት የብልናን። ከምዚ ነዚ ክጠቕሰልካ ዝፀንሐ ናይ መወዳደሪ ቦታ ዝዓፀናዮ ነገር ኣይነበረን። እሱ እቲ ዝዓበየ ወፃኢ ክኸውን ዝኽእል ካብ ሕጂ ንንየው። ከምኡ ዘይገበርናዮ ምኽንያት ከዓ ኣብቲ ከባቢ ዲሲ እቲ ናይ ሄንስ ፖይንት ዝበሃል ተዛማዲ ሰላም እዩ ንብሽክለታ ክትጎየሉ ብዝብል ርድኢት ኢና። ምኽንያቱ ሰባት ኣሳይን ጌርና ከም በዓል ብርሃነ ካሕሳይ ኣብቲ ከባቢ ንጥፈት ስለ ኩሉ ግዜ ዝጎዩ ብኬሲ ዝፍለጥ እዚ እቲ ስራሕ ተዋሂብዎ ለይትን ናይ ንጎን ናይ ምሸትን ናይ ንጎን ናይ ምሸትን እንዳኸደ ነቲ ቦታ ይርእዩ ብዝሃበና ሓበሬታ ተዛማዲ ናይ ንብሽክለታ ክትጎየሉ ፀገም ከም ዘይኮነ ስለ ዝረኸቦ እቲ ቦርድ ኮሚቴ ወሲኑ ኣብኡ ጌርናዮ ማለት እዩ። ሕጂ ካብ ሕጂ ንንየው ግን ኣዝዩ እቲ ናይ ሴፍቲ ነገር ኣሰካፊ ኮይኑ ክንረኽቦ ስለ ዘይደለና ኣብ ቀፃሊ ንገብሮ ካብዘን ክልተ ስቴታት ሓቲተን ኣለዋ፣ ደንቨርን ዳላስ። ካብዘን ክልቲአን ዝቕርብኦ ሓንቲ ዓበይቲ ክራይቴርያ ኢልና ከም ነጥቢ ተታሒዙ ዘሎ ኣዳሚት ክንብሎ ንኽእል እዩ። ሴፍቲ ስለ ዝኾነ ዕፁው እቲ ናይ ክራይቴርየን ውድድር ክንገብር እንተኮይንና ዕፁው ውድድር ማኪና ዘይተኣትዎ ምዃኑ እዩ። ስለዚ ካብ ሕጂ ንንየው ወፃኢና ክበዝሕ እዩ። ብርግፅ እቲ ናይ ሜምበርሽፕ ፊ እውን ንኩሉ ክሽፍነና ዝብል ግምት ኣለኒ። ካልእ ከም ዝበልካዮ ኣብ ፖለቲካዊ ፀግዕን ኣብ ሃይማኖታዊ፣ ኣውራጃዊ ወይ ከዓ ብዝከኣሎ መጠን ባዕሉ እቲ ኮሚቴ ነብሱ ክኢሉ ክኸይድ ይፍትን። ከምኡ እንድሕር ዘይኮይኑ ስለ ዘይኮነ ግራንት እውን ካብ ስቴት ኦፍ ቨርጂኒያ ዋላ ካብ ፌደራል እውን ክሓትት ክብገስ እዩ። መዓልኡ ከዓ ነዚ ዝብለካ ዘለኹ መዓላ ይኽውዕል። የመስግነኩም ኣጋይሸይ ሲራክ ተኽለ ካብ ሚኒሶታ ሚኒያፖሊስን ነቢ ኣርኣያ ካብ ዲሲ ኣሜሪካን። ኣነ ድማ ንኣብርሃም ምስ ኣጋይሽካ ክብረት ይሃበልና ብል። ሬድዮ ድምፂ ኣሜሪካ እዩ። ክቡራትና ንሎሚ ዘዳለናዮ መደብ ፈጺምና ኣለና። ጽባሕ ረቡዕ እዩ። ህዝቢ ምስ ህዝቢ ዝቐርበሉ መዘራረቢ ኮይኑ ዘሎ ጸገማት፣ ተኽእሎታትን ዕድላትን ህዝቢ ኤርትራን ኢትዮጵያን ዝብል ኮይኑ ኣሎ። ኣጋይሽና ኣለማዮ ፈንታውን ጳውሎስ ተኽለ ጊዮርጊስን እዮም። ሕቶኹም ለኣኹልና። እምበኣር ንሎሚ ዘዳለናልኩም ሓፈሻዊ መደብ ትግርኛ ዛዚምና ኣለና። ካብ ዋሽንግተን ዲሲ ቪኦኤ እዩ። ስለ ዝተኸታተልኩምና ክብረት ይሃበልና። ደሓን ሕደሩ።